أرسط زينام ባህላውን ሃይማኖታውን ጸጋታትና መርአያ ሕብረ ብሔራዊ ሓድነትና ከም ዝኾኑ ግልጋሎት ኮሙኒኬሽን መንግስቲ ደቂ ኣንስትዮ በዓል ኣሸንዳን ተኽብራ ዓርሰን ብምሕላው ክኸውን ከም ዝግባእ ርእቶ ገልጸው ኣብ ከተማ አዲስ አበባ ንስርዓት ግልጋሎት ትራንስፖርትን ዕዳጋን ዘሳልጡ ተግባራት ተጠናኺሮም ክቕፅሉ ምዃኖም ከንቲባ ኣዳነች ኣቤቤ ገለጹ። أنا هبلي كميتم سيوز خبركم تملكتنا فلمان ملا دق شندا انكوع نبعلا شندا خلت شحن 10 شعاتنا متمرات ابصحكن ابصحنا ندبلنا نزعل استدالو ماد زينا حيزلكم قريبا له ماد زينا حيزر ما نازريت بري حبيركم كصنيحه فلما حصرت زيناتات ባህላውን ሃይማኖታውን ጸጋታትና መርአያ ሕብረ ብሔራዊ ሓድነትና ከም ዝኾኑ ግልጋሎት ኮሙኒኬሽን መንግስቲ ፍሊጦም ግልጋሎት ኮሙኒኬሽን መንግስቲ ፌደራሊ ንበዓል ኣሸንዳ ሻደይ ኣሸንድየን ሶለልን መልእኽቲ እንኳዕ ጽሕኩም ኣመሓላሊፎም መልእኽቲ እንኳዕ ጽሕኩም ግልጋሎት ኮሙኒኬሽን መንግስቲ ፌደራሊ ከም ስዕብ ክቐርብ እዮም ብዙሕነትን ሕብረ ብሔራዊ ሓድነትን መግለጽያ ዝኾነት ኢትዮጵያ ወናኒት ምዛም ክረምቲ ዘበስሩ ጸጋታት እያ ካብ ፍርቅ ወርሒ ነሓሰ ጀሚሩ ደቂ ኣንስትዮ ናብ ኣደባባይ ምውጻእ زسمعهم حبر زماريتات أب سميناو كفال إثيوبيا مودة خرمتي صباغة أب غوبتاتن شنطروتاتن زلو عمباباتات مصراي فلفلات مفراي زرعتن يبسرعين كابزيوم ባህላዊ ሃይማኖታውን ፍጻመታት ካብ ፍርቅን ሓሰ ጀሚሩን መዓልታት ብድሙቕ ዝኽበርን ኣብ ዝተፈላለዩ ከባቢታት ብዝተቀራረበን ኣሸንዳ ሻደይ ኣሸንድየን ሶለልን ተባሂሉ ጽዋዕ በዓል እቲ ሓደ እዩ وتبعال أب استفلاليو كبابتات استفلاليو ጸጋታት استقرار برديت أب تمسسال أوان استفلاليو حبر زماريتات بدك أنستو يزخبر بعل ناتنت الدبابين يوم إذا بعل ركبن متأثرن قربابت حزبتات بزت أنا آخر ملكوعو مخبار محلاونا ولدو متحلافن يقبع إذا بعل ولا كابولدونا ولدونا تورار سنتا متى بأقبابو تلاليو حدا حفت مسحب نكون توسخ سرحيد اليوم بتوسخون كاب فرقنا حسا جميرو استفلاليو كفالات هاجرنا زخبرو استفلاليو بعلات بمتأثر حبر بهراوي بزهنز ملكوع مسرح حاتت معلتات باغمين حدوش عامة إثيوبيا بعلات ملوت الزمن استفلاليو بهر سباتن بعل مسكالن إيريتشان تقراريبهم زبعلو سلازخونو صانيحيت قوبنيتين من واحرو الجام كلهم زخال اليوم سلازخونون بمسارات ባህላውን ሃይማኖታውን ጸጋታቶም ብድሙቕ እናተኸበሩ ዓውዲ ቱሪዝም ኣብ ምንቃሕ ጃሞም ንኸበርክቱ መንግስቲ ያድላይ ደገፍ ክገብር እዮም እንኳዕ ንበዓል ኣሸንዳ ሻደይ ኣሸንድየን ሶለልን ኣብጽሐኩም ግልጋሎት ኮሙኒኬሽን መንግስቲ ፌደራሊ 16 ሓሰ 2017 ዓ.ም أب كتما أديس أبان سرعة جلجالو ترانسبورتن عداغان زسالتو تكبارات تنخيرهم كوصلو مخانم كنتيبا أدانش أبي قليتن كنتيبا أدانش أبي أب كباب حبرة أفريقيا باشا ولدي لجهار مكسيكون ستانتو مأخلات عداغان متنح مخاينن مريقان جلجالو كفوت جيران مأخل عداغان باركينجن حبرة أفريقيا أب 20 شمون تنشحن 500 مترو سكوير مريت استهانت زمنا ومأخل يوم تمأخل كلت بيزمنتن بلازان 250 دكانات أب حد أوان 250 مخايد كتأناقد زخل كوينو متعوت هزانات 45 مخزنات صريت محلوي كفلتات فاونتين أمفيتياتر بلازان أبوش تحيزيهم كلتا مأخلات زمنا ومقوطات 4 حوي نايدحن النت كاميرات تقات أملهم نهزاناتن عقم دهومات أرقوانن مشون زخونو كل زحاقو في المسارة المعات كم زلوان تحبيريهم بحفشا كاب مكسيكو كساب اللقهرن حبرة أفريقيا نابزر كاب خبابتات كساب 3767 تشكر كارت متنقاد زخل مسارة المعاتن باركينجن زركب اليوم كنتيبو أدانش أبي أبتمرها قبري أبزم حلالفو ملختي بروجكتات أبحاصير غزي تجميرهم أبحاصير وان كزازم مقبار باهل ختمانا خوينو ليلن أبتمرها قبري أفا قبائي بيت مخري أديس أبا
بوزينا الكدر أب بارتي بلتقنا حلف بيت حفت أنفر كتما አዲስ አበባ ሞገስ ባልቻን ምክትል ከንቲባ መምሕዳር ከተማ አዲስ አበባ ጃንጥራር አባይ ሐውሱ ካልኦት ጻውዒ ተገበረሎም አጋይሽን ተረኺቦም እዮም ሀገራዊ ምክክር ኮሚሽን ኢትዮጵያ በሰሜን አሜሪካን ካናዳና በቀረባ መረጻት ወከልትን ምትኻብ አጀንዳ ንምክያድ ምድላዋት ይገብር ምህላው አፍሊጦም ሓላፍ ርክብ ህዝብት ኮሚሽን ጥበቡ ታደሰብ ዝሃብዎ መግለጺ እቲ ኮሚሽን አሳታፍን አካታትን ተግባራት በግብርና አረጋገጸ ምዃኑ ተዛሪቦም በዝውን አበ ወጻ ሀገራት ነብሩ ኢትዮጵያውያንን ተወለድቲ ኢትዮጵያን ትካላትን ማሕበራትን አበ ምስታፍ ከም ዝርከቡ ገሊጾም ኮይኑውን አበ ቀረባ በሰሜን አሜሪካን ካናዳን ምትኻብ አጀንዳን መረጻት ወከልትን ከም ዝካየድ ምድላው ይግበር ከም ዘሎን ሓቢሮም እዮም እቲ ኮሚሽን ወገናት ዲያስፖራ በአካልን በበይነ መረብን ንኽሳተፉ ኩነታት ከም ዘመዓራሪ አመላኺቶም ማድ ዜናኹም በመከታተል ተርከቡ ሕዝር ማብዘርዘር ናበንሪኦም ጉዳያት ክንሓልፍ በዓል አሸንዳ ሃይማኖታውን ባህላውን ትሕዝቶ ዘለዎ በዓል ምዃኑ አበ ከተማ መቐለ ቤተ ክርስቲያን ኪዳነ ምሕረት አበ ዝነበረ መርሃ ግብሪ ዝተረኸቡ አቦታት ሃይማኖትን ሰዓብትን ገሊጾም ደቂ አንስትዮ በዓል አሸንዳን ተኽብራ ዓርሰን ብምሕላው ንክኸውን ድማ እቶም ርእቶ ሃብቲ ሓቢሮም ኣለው ገብረ እግዚአብሔር ኃይሉ አዘራሪቦም ኣለው እርገተ ስጋሃ ሜታችን ተአርግተላ ሐዋርያት በአክናፍ ጌሮም አጅዎም የም አሪጎምጎ ሜታችን ተአርግተላ ሒታ ሸንዳውን ዝግበር ዘለው ሸንዳ አሲርካ ታሕታዋይ ላዕላዋይ ቆጽላዋይ እዩ ናይ ልምዓት እዩ ታሕታዋይ ጻዕዳ እዩ ሒት ጻዕዳ ሐምድና ዓሸይ ትብላተለዋ ልካ ሐምድናይ መላእክት እርገተ ስጋሃ ተአርግተለው መላእክት ብኹንፈም ገይሮም ተአርግዋተለው እታ ሸንዳውን ደናግል ያው ሕዚ ሰኢሉ ቁርካን ኢስታይ በቃ ናይ ቢዝነስ ናኾነ ናሓድ ነገር ናኾነ እትሻው ግን ደናግል እንደገናውን ጨጉርሰን ወን በናዓልተን ጨጉርሰን ተቆኒነን በትና ዓላተን ናይ መቀባ ናይ ብሊስቲክ ዝበሃል ግዛም ዛዕት በሃል ወን ዘይግበር ናዓለን ውበተን ገረን ሻው ጸቢቀን እየን ዛኽብረኦ እንደናግል ዛኽብረ ኣለዋ ድማ ናሚዮታችን ምሳሌ ንሳተ አርግተላ ሳተውን ታሸንዳና ዓሸተል ተላዋ ሐምድና መላእክት ምሳሌ እዩ ተም ዝኽበር ዘሎ ሃይማኖታዊ ትሕዝቶ ማለት እዩ አሸንዳ ናዋልድ ናደናግል ምዃኑ እመቤታችን ቅድስት ድንግል ማርያም ኣብዚ ዓለም እዚ 64 ዓመት ነይራ ነው ጥሪ ዓሪፋ ንሓሰተ ዓቢራ እዚ ፍልሰታ ሰዋዓይ ተድሒዙ ሐዋርያት እዮም ጀሚሮም ወጾም እዚ ቶማስ ናይ ወድኺ እርገት ለይረአኹ ናይ ኸደሞ እርገት ለይረአኹ ትንሳኤ ለይረአኹ አይ ሳቶም ተቐበሩን ንስኻ ኢኻ እርገት ኢኻይላት ሰበን ካህናት ልጥምጥም ወለው ናዩ እዩ ካህናት ወለድና ልጥምጥም ወለው ሰበን ለቶማስ ለሃወተ እና አሸንዳ ልበሃል ቆጽሊ ደሞ እንዮ ማለት እዩ ኣብ ዕጣቅ ልገብሩ ኣለዋ አምሳለ መላእክት ማለት እዩ ይኸው ንአርገት እመቤታችን ቅድስት ድንግል ማርያም ክትአርግላ መላእክት ብባይምና ብምስጋና አሪጎምዎ ካብኡ ተልዓለ እዩ ተናዋለድ አሕዋትና አሸንዳ አሲረን ተመስግነዋ ናደቀ ንስቲና ነጻነት መዓልቲ ትባል ተሎ ድንግልና ንስኡነሉ መዓልቲ ማለት ይኾነይ ነጻያ ትባል ተሎስ አሸንዳ ትብል ተላሲ ማንም ልሕዛ የለይ አኹላ አትያሲ አሸንዳ ትብል ትኽእልያ ወይ ድማ መልእኽቲ ትሕልፍ ትኽእልያ ማለት እዩ ነጻ ባህላን በይ ድንግልና ትሰነሉ ወይ ሙስወዲ ኸይዳ ትሓድረሉ ሙስወዲ ትጋነየሉ ነጻነት ማለትስ ይኾን ኣብ ኢደንቲ ነጻነት ብግዜን ኣትየን ብግዜን ክወጻ ሃምና ወለድን ሃምትና ቀደም ወለድን ተጫዊተን ብግዜን ካአትን ቆልዓ አሸንዳውን በእውነት ብዙሕ እውን ተነገረቀኒ እዩ በመራሕቲ ሃይማኖት አባናውን ብዙሕ ሓሊፍና ኢና ኣብ ባህላይ ንጽህናን ሓልየን ክብርና ድንግልና ሓልየን ታና አሸንዳ ዓላማ ናይ አሸንዳ ክወጻሎ ናይ አሸንዳ ብቻ ድሕሪ ዳ መስተት ኣትኾንካ ሓነገር ትበል ትኾንካ ግን ንባዕልኸውን ምስና ሕዚ ዘኒኦ ኤችአይቪ ኤድስ እውን ብዙሕ ተዛማቲ እኒኦ ማብዚ ህውኮት እዚ ማንም ዝሕግዘካ ዘይብልካ ሳተን ግን ታ ድንግልናን ሓልየን ባህልን ሓልየን ሃይማኖተን ሓልየን
أفتح زملكته خيدنون بجزئنا بجزء كمسا ناولد مخرن نايت كشان مخرنون كنا بجسلين أب مفارق ورحنا حساز خبر بعلنات إنت حدنتن متحواسن دك أنستيو زخونة بعل أشندا دك أنستيو تجراي بفلاي بهنج أوتا زت بيو بعلنيوم اتبع على بستفلاليو كبابتات تجراي بستفلاليو سيامتات ونز خبريو توصلنا بعمتو ورحنا حسن تفلم ندك أنستيو تجراي فولي سمعتن هنك أو تنحيز زمتيو نمنتايسي أب مفارق تورحي زخبرو بعلنا النت فقري متحواسن حدنتن زخونة بعلى شندا زخبر الأول دك شندا 12 حساس جمرو أوتن كساب كبابي 24 حساس قتل تخون أب حد خبابتات تجراي دما كساب خباب مسكرم زقت المخانو حبريتات يملختهم أب قطالي زبنة تمرتي تكالات تمرتي ديجيتالايز نمقبار بفليت أما تخسر راح يخبلو منيستر تمرتي بروفيسور برهانو نقاقليتو هقراو مدرخزة حفشاوي عود لمعات تمرتي فتحاون زريت اللوان تمرتي نخلو زيقا بزبل مري حساب أب كتم هواساي سالت ألوم كيتاشو ألمو تمهرتي نعبيت حانت هاجر لعلا استوعزو اللوم زتمهارو ولدو دما هاجرو مسزمع بلا هاجرات نمسرع قليل زي بحالا استوعزو يبركتيوم مرها قبري تمرتين ولدو أب عود تمرتي زي نبرا كفتت فاينانس نمملا لعلا استوعزو اندابر كتمخانو منستر تمرتي بروفيسور برهانو نقا يقلتوم هاجر لها مدرخ مخكر حفشاوي عودي لمعات تمرتي أب كتم حواسام زي سالت زلو خوينو أب إثيوبيا صريت تمرتي نمحلاو استجمر سفيح من قصقا سعيبو زدل حتو بوفر تمرتي نولدو نمملا ندات سرحي لهم اتوم من السر بفلاي دما مرها قبري مقبا أبيات تمرتي سجنات نابتكالات تمرتي ناي ممصا متانا ناتا محايشة مخانو بمحبار تتناخيرو كغتسل كم زقبا أغنزيبوم منغست significant የሆነ ገንዘብ ለትምርት ሆነ ለሌሎችም መንግስቲ ብርክት ዝበለ ገንዘብ ንትምርት ይኹን ካልኦት ብፍላይ ንትምርት ናይ ምውፃእ ዓቕሙ እንትዳኸም ማሕበረሰብ ነቲ ቦታ ተኪኡ እንተዘይመልዩ ናይ ደቅና ትምርቲ ብዓብዩ ናብ ፀገም ይሳጣሕ እዩ ብትምርቲ ንወለዶ ዘሎ ዓቕሚ ወፍሪ ወሲኽኩም ኣብ ትምርቲ ዘለና ፀገም ሕፅረት ፋይናንስ ምምላእ እዩ ድኻ ይኹን ሃፍታም እንተይ ፈለየ ወዲ ገጸር ይኹን ወዲ ከተማ እንተይ ፈለየ ተባዕታ ይኹን ጓል ኣንስተይቲ እንተይ በለም ወዲ ሓረስታ ይኹን 40 እንስሳት ከይፈለየ ዕድል ትምርቲ ክረኽበሉ ዝኽእለሉ መገዲ ምፍጣር ይግባእ ብፍላይ ምስ ምገባ ቤት ትምርቲ ተኣሳሲሩ ኣብ ዝተወሰኑ ከተማታት ዝስራሕ ስራሕቲ ምዃኑ ተሪፉ ብፍላይ ኣብ ገጠር ዘሎ ማሕበረሰብና ብፍላይ መናእሰይን ኣናእሽቲ ቆልዑን ኣብ ገዝኦም ዘይረኽብዎ ነገር ኣብ ቤት ትምርቲ ክንምግበሉ እንኽእለሉ መገዲ ኣተዓራሪና ኣብሊዕና ትምርቲ ክቕበሉ ዝኽእሉሉ መገዲ ምፍጣር ኣለና ኣብ 2018 ዓመተ ምህረት ኣብ ኣተሓሕዛ ሓበሬታ ዘለዎ ክፍተት ንምእራም ዲጂታል ዝኾነ ሓፈሻዊ ኣተሓሕዛ ሓበሬታ ዓውዲ ልምዓት ትምህርቲ ግብራዊ ብምግባር ንምምላእ ቀረብ ትምህርቲ ከም ዝስራሕ እውን ፕሮፌሰር ብርሃኑ ተዛሪቦም የትምህርት ሴክተሩን በሚመለከት የምናወራው ወሬ ዓውዲ ትምህርቲ ብዝምልከት እንዛረቦ ዘረባም ኣብ ሓቂ ዝተመስረተ ይኹን ኣብ ሓሶት ኣይንፈልጥን ስለዚ እቲ ዓብይ ናይዚ ዓመት ስራሕና ናይ ዲጂታላይዜሽን ስራሕ እዩ ካብ ዝቕፅል ዓመት ጀሚሩ እንረኽቦ ዳታ ፍጹም ትኽክል ዝኾነ ብኣሰር ዝተረጋገፀ ተምሃራ እዩ ሓቂ ምፍላጥ እንተጀሚርና ንምምሕያሽ ዘለና ኩነታት እናተመሓየሸ እዩ ዝኸይድ ብሓበሬታ ሚኒስትር ትምህርቲ ዛጊድ 74 ሚልዮን መጽሓፍቲ ጉድለት ኣሎም 26 ሚልዮን መጽሓፍቲ ክንሕትም ኢና ኣብ ቀረባ ወርሒ መስከረም እንተዘይበፅሑ ወርሒ ጥቅምቲ ክበፅሕ እዩ ዝብል እምነት ኣለና بخالق قص دما إثيوبيا زبناو مزنا سرعة تمرتي زرقحة انت تسرح مصنحم وانا دايركتور مزنا تمرتن قلقالوت فتناتاتني إثيوبيا دكتور شتو كبدم تزاريبوم جزيز حتى قلقالوت تكنولوجي نمهب تنكرات سرحتي مرمر ندا سرحة كم زركبون اتوم حلافي افليتوم محبر مزنا تمهرتي افريقا مبلا 4 حادن قباية كم زقبرون قليصوم تمحبر
ካብ ኣፍሪቃ ብምርምርን ቴክኖሎጂን ዝተሓገዘ ምዘና ትምህርቲ ንክህሉ ኣብ ውሽጣዊ ምትእስሳርተን ኣባል ሃገራት ከም ዝሰርሕ ዝተዛረቡ እቶም ዋና ዳይረክተር እቲ ጉባኤ ድማ ነዚ ኣብ ግምት ዘእተወ ምዃኑ ተዛሪቦም አባል የሆኑ ሀገራት በትምህርት ምዘናና ፈተናዎች ዙሪያ ኣብ ዙርያ ምዘና ትምህርትን ፈተናን ኣባል ዝኾነ ሃገራት ሓደሽቲ ፈጠራታት ቴክኖሎጂታት ሓሳባት ምሩጻት ተመክሮታትን ልምድታትን ምልውዋጥን ኣብ ታዓውዲ ንዘለው ሰብ ሞያ ስልጠናታት መሃብ ኣብዚ ዘመን አርቲፊሻል ኢንተለጀንስ ምዘና ትምህርትን ፈተናታትን ዲጂታል ብመንጽር ምግባር ዘለው መሓለኻታት እንታዮም ዕድላትከ እንታዮም ብዝብል ብምርምር ዝተደገፉ መጽናዕትታት ቀሪቦም ምኽክር ክግበረሎም እዮም እዞም ጉዳያት ከም ቀንዲ መለክዒ ክትሓዙ እዮም ማለት እዮም ትምህርቲ ዕቤትን ምዕባልን ሓንቲ ሃገር ካብ ዘረጋግጹ ዓውድታት ተረቋሒ ብምዃኑ ብሰንኪ ሕጽረት ናውቲ ትምህርቲ ካብ ማኣዲ ትምህርቶም ንዝርሕቑ ተምሃሮ ተሓጋጊዝካ ክመሃሩ ምግባር ካብ ኩሉ ዜጋም ትጽቢት ዝግበር ስራሕ እዩ ሙናን በርባሕሪ ዋጋ ሸቐጣት ዕዳጋ ውሽጢ ዓዲ ካብ ምህዳእ ብተወሳኺ ኣብ ስሕበት ቀጥታ ንግዲ ወጻኢ ዝዓበየ እጃም ከም ዘለዎ ተገሊጹ እዮም ዞባ ቀይሕ ባሕሪ ማእኸል ስሕበት ንግዲ ብምዃኑ ካብ ዝተፈላለዩ ኣንፈት ዓለም ሃገራት ምስ ወተሃደራዊ ዕጥቀን ከም ዝቕመጣሉን ኢትዮጵያ ስለ ውሕስና ኣብቲ ዞባ ተሳትፎ ክህልዋ ከም ዝግባእ ተሓቢሩ እዮም መርሃ ሰላም መረሳ ተወስኻለዎም ኣብ ህላውን ምዝላቕን ዜጋታት ወሳኒ ዝኾኑ ሸቐጣት ንዜጋ ናይ ምቕራብ ዛዕባ ብዓቕሚ ምዕዳግ ሃገር ይውሰን እዚ ዓቕሚ ኣብ ዘሎ ግሮስ ናሽናል ፕሮዳክት ወይ ከዓ ሃፈሻዊ ምህርቲ ሃገር ይንጥልጠል ወይ ከዓ ይውሰን ነዚ ውህሉል ዓመታዊ ቁጠባ ዝፈታተኑን ውሕስና ዜጋ ዝገዳደሩን ናብ ሓደጋ ዘጥሕሉ ሓቅታት እውን ንግልጋሎት በር ባሕሪ ልሒቖም ቁጠባ ሃገርና ኢትዮጵያ ኣብ ልዕሊ ድኽነትን ምራኽን ሞተትን ክምሰለሉ ዕድል ይኸፍቱ 1.6 ቢልዮን ዶላር ኢትዮጵያ ብዓመት ንክራይ ወደብ እተውፅኦ ወፃኢ እዩ እዚ ወፃኢ ኣብ ምዝማን ሕርሻን ብምግቢ ዓርስኻ ምኻልን ሃገር ዘለዋ ሕቅና ኣብ ምዕዋት ዘንብሮ ረብሓ ብልዑላነ ልዑል ዝግለጽ እዩ ምሁር ስነ ቁጠባ ዩኒቨርሲቲ ድሬዳዋ ዶክተር ዘሪሁን ተምሳስ ወናን በር ባሕሪ ምዃን ኣብ ምንካይ ሸቐጥ ዕዳጋ ውሽጢ ሃገር ዘንብሮ ኣወንታዊ ጽልዋ ጠቒሶም ኣብ ቀጥታ ንግዲ ወፃኢ ወይ ከዓ ፎሬን ዳይሬክት ኢንቨስትመንት ዘንብሮ ኣሉታዊ ጽልዋ ምስ ሕቶ ምህላው በር ባሕሪ ሰብ ሃፍትን አታሒዞም ብዝስዕብ ይገልጽዎ አንድ ሀገር ከውጭ ሀገር ጋር ወይም ደግሞ ካንዱ ሌላ ሀገር ጋር የምትገናኘው በብዙ ሓንቲ ሀገር ምስ ብዙሓት ሀገር ይኹን ምስ ነጠላ ሀገር ንግዳዊ ርክባት ብሰፊሑ ዝሳለጥ ብበር ባሕሪ ቢሉ እዩ እዞም ካብ ሃገራት ወፃኢ ንእትዎም ሸቐጣት መጓዓዝያን ቀረብን ኣብ ምንቅስቓስ ብዝህብዎ ረብሓ ልክዕ ኣብ ዋጋ ሸቐጣቱ ንወሳኽ ባይታ የትሕዙ እዮም ናብ ወፃኢ ሰደድ ኣብ ንገብሮ ሸቐጥ እውን ወሳኽ ከርኢ ገይሩ እዩ ኣብ ምንካይ ተነሓናሕነት ዘዕርፎ ጽልዋ ቀሊል ኣይኮነን እቲ ኻሊእ ብሰብ ሃፍቲ ወፃኢ ዝግበር ምንቅስቓስ ኢንቨስትመንት ጽዕንቶ ኣለዎ ንምንታይ እንተልኩም ሓደ ኢንቨስተር ናብ ኢትዮጵያ መጽኡ ኢንቨስት ምግባር እንተደለየ እኳ ንተወሳኺ ወፃኢ ዘቃልዕ ክራይ ወደብ ደው ከብል ይጠልብ እዩ بمداي بوزح لو علونتان هلاوان نحدقا بزساتح أقباب برتات بحرتاتا بتاريكاو سحتت زسانت إثيوبيا لو علونتان وحسنا زيغاتاتا نمحلاو ناب جزاءاتا تأتوم وتهدرو ناوتي ناب عين سالساي وقن كأتي تقدد الله من كسغاس الزوبا غيح بحري بقطتا أبلعليا حاسيا زبتصح زعبا انت خنون أبلعليا نزبتصح سقم نمكل غال زخيلا خونتات أبحزي يلن لو علونت قندوانين هاجرات مخانو زغلصو حلاف كفل تمرتي بوليتيكال ساينسن علم لخركبن يونيفرسيتي دريدوان تمرامارن ناني دبلي قيح بحري ام منقسقاس نقد عالم غزاي غص مدر مخانو زكيرو ماخل سحبت صتتا مخانو يحبرو ابت بايتا موسا حنقاقه ويكا تراحتو يخوني هلاو امبر بمبال اصنوت هيبم نتو زعبا يحبرو ያን ቦታ ሰላማዊ አርጎ የነግድና ነቲ ቦታ ሰላማዊ ብምግባር ምንቅስቃስ ንግዶምን ቁጠባኦምን ምስላጥ ክሳዕ ዘይከኣሉ ህላውኦም ናብ ሓደጋ እዩ ዝጥሕል እዚ ስጋት ፈጢሩሎም እዩ ብዙሓት ሓያላት ሃገራት ኣሽሓት ኪሎ ሜትሮ ኣቋሪጾም ኣብዚ ዞባ መጽኦም ዝቕመጡ ዝኣመሰለ ሓቂ ከም ኢትዮጵያ ንዝኣመሰለ ኣብ ቀረባ ርሕቀት ትርከብ ሃገር ዛዕባ ህላወ እዩ በዚ ድማ ነዚ ዛዕባ ህላወ ብመዳይ ጸጥታ ይኹን ቁጠባ ብኻልእ መልክዑ እውን መቃቂልካ ምርኣይ ይከኣል ንሓንቲ መዓልቲ ካብ ወጻኢ ዝኣቱ ነዳዲ ጠጠው ኢሉ ወይ ከዓ ካብ ኢትዮጵያ ዝወፅእ እንተተዓናቂፉ ብቐሊሉ
ኢሉ ብቐሊሉ ኣብ ሕድሕድና ዝዓልብ ቁጠባዊ ጸቕጢ እዩ ዝሕድር በዚ ድማ ኣብዚ ዞባ ዘለና ጠለብ ንምምላእ ምንቅስቓስ ልዕሊ ኩሉ ክጸዓረሉ ዝግባእ ዛዕባ እዩ ኣብ መድረኽ ዓለም ለኸ ክርከብ ዝድለ ዲፕሎማስያዊ ቅቡልነት ብምርካብ መዳይ ይኹን ናይ ውሽጢ ዓዲ ጠለብ ቁጠባ ምስ ምምላእ ወናንነት በሪ ባሕሪ ልዑል ግደ ከም ዘለዎ ዞም ምሁር ሳይንስ ፖለቲካን ዓለም ለኸ ርክብን ደጊሞም ይገልጹ አንዱ ጠቀሜታ በዓለም ላይ ያላትን የመሰማት እቲ ቀዳማይ ረብሓ ብብርክ ዓለም ለኸ ዘለዋ ተደማጽነት ኣብ ምትዕራይ እዩ እዚ ግሁድ ኮይኑ እዚ ግሁድ እንተኾይኑ ዝኾነ ይኹን ሃገር ብቐሊሉ ዛዕባታታ ዝሰግሩ ሃገር ኣይትኸውንን እዚ ዛዕባ ብረቑሒ ውሽጢ ዓዲ ተመዚናዮ ኩነታት ቁጠባ ሃገር ዝተመሓየሸ ኮይኑ ማለት ውሽጣዊ ቁሉላዋት ፖለቲካን ህዱእን ዘላቕን ይገብሮ ኢለ ይሓስብ ኣብ ህላዊ ይኹን መጻኢ ቁጠባ ዘለዎ ግደ ተሓሳቢ ብምግባር ኣብ ዝኾነ ከባቢ ዝርከብ ዜጋ ስለ ወናንነት በሪ ባሕሪ ኣትቢዑ ክሰርሕ ከም ዘለዎ ዞም ምሁራን ይምዕዱ ኢትዮጵያ የምትፈልገው የማደግ ኢኮኖሚውን የማሳደግ ጠለብ ኢትዮጵያ ምዕባለ ከም ምዃኑ ቁጠባ እንዳዓበየ ዝርከብ ከም ምዃኑ ካብዚ ብተወሳኺ ድማ ሰፊሕ ቁፅሪ ህዝብን ጠለብን ዝርከበሉ ሃገር ከም ምዃኑ ሕቶ ምውናን በሪ ባሕሪ ብኩሉ ክድገፍ ዝግብኦ እዩ ኣብ ዝተፈላለዩ ትካላት ዝርከቡ ዜጋታት ናይ ምስራቅ ስራሕቲ ክሰርሑ ይግባእ በባህር በርም ጉዳይ ላይ እንዳየት አቋም ሊሆን ይገባል ንኩሎም ኢትዮጵያውያን ብሓደ ደው ዘበለ ፕሮጀክት ግድብ ህዳሴ እዩ ዝኾነ ይኹን ተጻብኦ ፖለቲካ እንተሃለዎ እውን ኣብ ዛዕባ ግድብ ህዳሴ ተመሳሳሊ ቅዋሚ ዘለዎ ቃል ኪዳን ኣለዎ ኣብ ዛዕባ ምውናን በሪ ባሕሪ እውን ዝኣመሰለ መትከል ክህልዎ ይግባእ ኢትዮጵያዊ ኩሉ ካብዚ ብዝሰገረ ምሁራን ብፍሉይ ጠመተ ኣብ ዝድህስስዎ ዘፈር ስለ በሪ ባሕሪ ብግቡእ ተተዋፂኡ ብርኪ ዕድል ምውናን በሪ ባሕሪ ኢትዮጵያ ከበርኹ ይኽእሉ እዮም ሙናን በሪ ባሕሪ መሰረቱ ዝገበረ ዲፕሎማስያዊ ጻዕሪ ኢትዮጵያ ኣብ ዝተፈላለየ ሸነኽ ብዝርከቡ ሃገራት ግቡእነቱ ብዕሊ እንዳተገልጸ ይርከብ ዜና ዳጋም ኢትዮጵያ ኣብ በጀት ዓመት 2017 ካብ ንግዲ ወጻኢ 8.3 ቢልዮን ዶላር እቶት ከም ዝረኸበት ሚኒስትር ንግድን ዞባዊ ምትእስሳርን ካሳሁን ጎፌ ተዛሪቦም እቶም ሚኒስትርነት ዝበሉ ኣብ ዓመታዊ ገምጋም ኣፈጻጽማ በጀት ዓመት 2017 ሚኒስትር ንግድን ዞባዊ ምትእስሳርን እዮም ኣብቲ በጀት ዓመት ብመንገዲ ኢንተርኔት ወይ ድማ መርበብ ሓበሬታ ን3 ሚልዮን ኣካላት ማሕበረሰብ ንግዲ ግልጋሎት ከም ዝተወሃበ ገሊጾም ድሕሪ ምትግባር ማክሮ ቁጠባ ኣብዚ ሕጋዊ ስራሕ ንግዲ ኣብ ልዕሊ ዝተዋፈሩ ሰብ ሰራሕ ሕፅረት ንኽፍጠር ምክንያት ዝኾኑ 110,000 ነጋዶ መእረምታ ስጉምቲ ከም ዝተወሰደ ልዒሎም እዮም ካብ ሰደድ ንግዲ 8.3 ቢልዮን ዶላር እቶት ሸርፊ ወፃኢ ከም ዝተረኸበ እውን ሓቢሮም ማዕድ ዜና ቅድሚ ምዝዛሙ ቀንዲ ነጥብታት ዜና ባህላውን ሃይማኖታውን ጸጋታትና መርአያ ሕብረ ብሔራዊ ሓድነትና ከም ዝኾኑ ግልጋሎት ኮሙኒኬሽን መንግስቲ ፍሊጡ ደቂ ኣንስትዮ በዓል ኣሸንዳ እንተኽብራ ዓርሰን ብምሕላው ንክኸውን ከም ዝግባእ ርእይቶ ወሃብቲ ገሊጾም ኣብ ከተማ አዲስ አበባ ንስርዓት ግልጋሎት ትራንስፖርትን ዕዳጋን ዘሳልጡ ተግባራት ተጠናኺሮም ክቕጽሉ ምዃኖም ከንቲባ ኣዳነች አቤቤ ገሊጸን ዕለታዊ ማዕድ ዜና ተኸታተልኩም ነይሩ ማዕድ ዜና ብምቕራብ ናዝሬት በልሁ ሓቢረኩም ጸኒሐን መላእ ደቂ ኣሸንዳ ደጊመ ርሑስ ቅንያት ኣሸንዳ ኮነልክን ተመኔ ሰናይ ግዜ